ኣብ ትሕቲ ፀሓይ ኣስመራ ጸሓፊ ኤፍሬም ካሕሳይ ወዱ ኳዳ ካብ ገጽ ኳዳ ኳዲኖ ዝተወስደ ጽሑፍ ኣብ ትሕቲ ፀሓይ ኣስመራ ኣቦ ሻውል መን እዩ ኣቦ ሻውል መን እዩ ዝብል ወግዕ ቅድሚ ምጅማረይ ኣቦ ሻውል ኣብ ኣስመራ ዝርከብ ገዛውቱ ስለ ዝኾነ ቅድሚ ኣቦ ሻውል መን ምባለይ ኣስመራ መን እያ ዝብል ሕቶ ኣቐዲመ ጽሑፈይ ክጅምር እዛ ንነብረላ ከተማ ኣዝያ ምችእቲ ምዃና ብቐጻሊ ደቂ ሃገርን ወጻእተኛታትን ክዛረቡላ ንሰምዕ ኢና ገለ ወጻእተኛታት ብዛዕባ ኣስመራ ክዛረቡ እንከለዉ ጥቕስ ንምባል ቸልቸል ናብ ስተሊን መልእኽቲ ኣብ ዝጸሓፎ መታን ክንራዳዳ ኣብፁ ሓደ ጽቡቕ መደምደምታ ክንበጽሕሲ ኣኼባና ኣብ ሓንቲ ንፋሳ ዘዋናውን ኣዝያ ደስ ትብል እታ ከተማ እንክትሪኣ ካብ ኣውፃእ ዘይመጸካ ኣዝያ ደስ ትብል ምልክዕቲ ከተማ ኣስመራ ትበሃል ኣላ እሞ መታን ዘረባና ፍረ ክህልዎ ኣብ ኣስመራ ተራኺብና ዘይንዝቲ ከም ዝበሎ መጽሓፍቲ ታሪኽ የዘንቱ ገለ ወጻእተኛታት ድማ ብባጻ ዓቢሎም ናብ ኣስመራ ክድይቡ እንከለዉ ምድረ ሰማይ ብግመ ተሸፊኑ እንከሎ ዓቐብ ሸገርኒ መሰሲሎም ኣስመራ ምስ ረኣይዎ ኣብ ልዕሊ ደበና እትርከብ ከተማ ብምባል እዮም ዝሰምዩ ኣስመራ ገለ ዓይነት ተናፈቒት ከተማ እያ እምበይ ነዊሕ ተፈሊኻያ ናይ ሰዓታት እንተፈሊኻያ ናፍቖትካ እክብክብ ኢላ ኪድ ናብ ኣስመራ ዝመጸካ ነዊሕ ዝተፈለያ ሰብ እሞ ቀጻሊ ብሕልሙ መስመራ እናተዛወረት ገዝኡን ስድሩኡን እናሓቆፈ እዩ ዝሓልም ብናፍቖት ከብድኻ ሓፍሓፍ ኢሉ ናፍቖት ኣስመራ ዝፈልጦ እዩ ዝፈልጦ እሞዛ ተናፋቒት ኣደኽዲ ኩሉ ድኻ ስፍራ ኩለን ብሄራት ዝኾነት ኮስሞፖሊስያ ብዙሓት ወጻእተኛታት ዝሰፈርዋ ፍትውቲ ኣስመራ ከተማ ይዕንተኻ እናረኣኻያ ይልብኻ ዝናፍቓ ኣስመራ ርእሲ ከተማ ኤርትራ ርእሲ ከተማ ናይ ኣስመራ ድማ ኣባ ሻውል እሞ ቅድሚ ኣባ ሻውል መንያ ኣስመራ ኸኣ መንያ ሓንሳብ ንድሕሪት ምልስ ኢልና እስክንርኣይ ኣስመራ ከተማ ጸቢቑ ዕድልኪ ሓዲሶም መልኪዖም ኩሎም ህንጻታትኪ ምን ዓስና ሎንድራ ንፓሪስ መስልኪ ኣስመራ ቅድሚ ኣስመራ ምባሉ ዱር ጫካ ምንባሩ መዛግብቲ ታሪኽ እውቁ ኣብዚ ከባቢ ብብላዕ ሳዕርን ማይን ኣዝዩ ሃብታም መሬት ነበረ እንስሳ ዘገዳም ከም እነ ኣንበሳ ሓርማዝ ሓርሽ ወዘተ ብብዝሒ ዝነብርዎ ቦታ ነበረ ገለ ሰባት ጥሪቶም ብምኽብካብ ነዚ ቦታ ክቕልቀልዎ ጀመሩ እዞም ሕጂ ብገዛ ኣስማዓ ዝጽውዑ ገዛ ካብ በረኻታትን ጎቦታትን ዓሳውርታ ሰጊሮም ዝመጹ መበቆሎም ካብ ነገደ ሮብሌ ምዃኑ ዝንገረሎም ብዙሕ ተጓዒዞም ናብዚ ሕጂ ዘለዉ ቦታ ከም ዝመጹ ይዝንቶ ገዛ ሰረንሰር ዞም ህዝቢ እዚኣቶም ካብ ሰምሃር ዓዲ ጸውርያ ከም ዝመጹ ገለገለ ኣያታት ከም ዝብልዎ ድማ ካብ ትግራይ ዝመጹ ካብ ነገደ ዮሴፍ እዮም ዝብሉ ብሂላሉ ገዛ ሸለል ካብ ምድሪ ኮሎግዛ ይሰጊሮም ናብ ዘለዎ ዝመጹ መበቆሎም ካብ ዘርኢ ይሁዳ ይብሉ ገዛ ገረቶት ድማ ዞም ህዝቢ እዚኣቶም ገለ ካብ ዝብልዎ ካብ ሰምሃር ከም ዝመጹ ክዛረቡ እንከለዉ ገለ ድማ ገዛ ገረቶም ካብ ህዝቢ ኣገው ምዃኖም መበቀል ህዝቢ ኣገው ወይ ድማ ዞግኛ ካብ ነገደ ይሁዳ ምዃኑ የዘንቱ ኣናባብራ ዞም ኣርባዕተ ገዛ ካብ ምምጻእ ጀሚርካ ኣብ ሕርሻን መጓሰን ዘድሃበ ምንባሩ መዛግብቲ ታሪኽ ይገልጽ ነፍሲ ወከፍ ዓዲ ዕጫ ገይረን ድማ ኣብ ዘዝበጽሕን ቦታ ብሰላም ክነብራ ጀሚራ እታ ዕጫ ከም ዝስዕብ እዩ ነይሩ ገዛ ሸለል ብምብራቓዊ ወገን ከባቢ እዝጊ ሓደራ ቤት ገርጊሽ ምስ ከባቢኡን ክነብሩ ዕጫ በጽሖም ገዛ ኣስምዐ ድማ ብምዕራብ ወገን ከበበ ማይ ጸኒቲት ምስ ከባቢኡን ገዛ ገረቶም ብሰሜን ብወገን ቤት ኣንበሳ ወይ ድማ ማይ ኣንበሳ ምስ ከባቢኡን ገዛ ሰንሰራም ከባቢ ማይ ጭሆት ክሰፍሩ ዕጫ በጽሕዎም ክሰፍሩ ጀመሩ እዘን ኣርባዕተ ገዛ ፈጺመን ስኒት ስለ ዘይነበረን ሕድሕነን ብምትፍናን እናሓንሳብ ብዛብያ ብሸተት ክሻማደዳ እናሓንሳብ ብተካል ኣጣማምታ እናተረኣያ ፈጺሙ ግናይ ናብራ ይሕልፋን ነበራ
ኣብ ግዜ መግዛእቲ ግብፅን ቱርክን ኣብ ገምገም ባሕሪ ኣብ ዝነበሩሉ እዋን ንኸበሳና መፁ ቆልዓ ሰበይቲ ዳህሊሎም ብምጭዋይ ግዳይ ባርነት ይገብርዎም ስለ ዝነበሩ ንኸባቢ ዝሕጂ ስመራ ዝበሃል ዘሎ እተን ኣውራ ግዳይ ዝኾና ድማ ቆልዓ ሰበይቲ ዘይኣተን 4 ገዛ ነበራ ኣሰውኡተን ንመጎሰን ማሕረስን አንጊሆም ክኾብ ምስ ኣጽብሑ ኣልዳይ ወፍሩ ሞቶም ክሓላሉ ኣድብዮም ብምጽናሕ ሓደጋ ይወድቅዎን እሞ ቆልዑት ሒዞም ዝሃድሙ ይሃድሙ እተን ኣብ መድፈኦምን ዝኣትዋ ድማ ተኸባኺቦም ግዳይ ባርነት ይኾና ምንባራ ቀጻሊ ይዝዙንቶ ሰሪ ናይ ሰውኡተን ስኒት ደይ ምህላው ቀዳሞት ተጠቀምቲ ናይ ጎበጣ ኣንስቶም ደቆምን ይኾኑ ነቦም እዚ ኩሉ እናኾነ ሰውኡተን ብዛዕባ ዘለዎም ህልኽ ሕድሕድ እምበር ዓደዳ ባርነት ብዝኾኑ ቁልዑት ሰበይቲ ክሓለዩ ክግደሱን ኣይከኣሉ ክብላ ናይ 4 ገዛ ኣንስቲ ሰውኡተን ነናብ ማሕረሶምን መጓሶኦምን ምስከዱ ሓደ እዋን ዋሕዲ ዝናብ ክረምቲ ስለ ዘጋጠሞም ብርቱዕ ጥሜታ ብሰብን ጥሪትን ድማ ስለ ዘኸተለ ሰውኡተን ምስ ወፈሩ ኣንስቲ 4 ገዛ ልምዕንን ዘጋጠመ ዋሕዲ ዝናብ ናብ ኣምላኽ ከዓረጋ ኣብ ቤተ ክርስቲያን ማርያም ጽዮን ተኣኻኺበን ምህለለን ዓረጋ እቲ ምህለላ ምስ ተወድአ መኻፍልቲ ምስ ቀመሳ ተራኺበን እንከለዋ ብዛዕባ ሓፈሻዊ ጸገማተን ዘቲ ኢለን ብዛዕባ ጸገማተን ዘትያ ሰውኡተን ኣብ ሓደ ኸይሰመሩ ግዳይ ከታረኾም ዝኾና ኣጸቢቕን ተዘረባሉ እዚ ኣብ ትሕቲ ዓባይ ገረባ ኻዊሕ ኮይነን ብዝርዝር ዝተማያየጣሉ ክዛዝማን ከለዋ ሓሳባተን ኣብ 3 ዓበይቲ ውሳኔታተን ኣጠቓላሉ እቲ ውሳኔታት ዝስዕብ ነይሩ ቁጥሪ 1 ካብ ጸላትና ምክልኻል መታን ክትዕመና ኣብ ሓደ ዓቢ ቦታ ዓቢ ዓዲ ክቆውም ኩላትና ብሓባር ክንቅመጥ ንሰውትና ንንገሮም ቁጥሪ 2 ምእንቲ ክሰምዑና ድማ ኣጥማና እንተበሉና ከየጠምና ድራር እንተደለዩ ድራር ከይንቕርበሎም ወሲሎም እንተሃረሙና ኣውያት ንድርጉሕ ኩላትና ኣንስቲ ድማ ብሓባር እንዳተቋዓና ከይድና ብሓባር ኣውያት ነስምዕ ውይ ንብል ቁጥሪ 3 ሓሳባትና ዘይሰምዑዎን ተመሲሎም ምሳሕ እውን ከይንቕርበሎም ሕጂ እውን ወስ እንተበሉና ኣውያት ኣይነሕመቕ ብምባል ዋዕልአን መልበብ ገበራሉ ኩለና ኣንስቲ ከምቲ ዝተመኸራሉ ኣብ ግብሪ ስለ ዝዋዕልኦ ሰብኡተን ኣብ ገገዝኦም ሰንፈላል ስለ ዝኾኑ በቢእንድኦም በረኻ ሙፋሮም ንጸገማቶም ኣብ በቤቶም ዘጓንፎም ዘተይሉ ከምዚ ኢልካ ድማ ናብራ ኣይኮነን ብምባል ናይ ኩሎም ሰብኡት ኣብ ገገዝኦም ዘጋጥሞም ሓደ ዓይነት ሽግር ምዃኑ ምስ ተረድኡ ነንስቶም ክሰምዕወንን ተሰማምዑ ጸገማቶም ንምፍታሕ ገለ ዓበይቲ ብ28 ወይ 29 ሕዳር 15 ዓመተ ምህረት ፈረንጂ ይብሉ ገለ ድማ ብኣቋጻጽራ ግዕዝ መንቆሬዮስ ሕዳር 15 ባዶ ዓመተ ምህረት ይብሉ ብዝኾነ ኣብዚ እዋናት እዚ ዝባ 4 ስመራ ገዛ ሰውኡተን ኣንስትን ኣባፅሕን ጎራዙትን ቆልዑን ብሓባር ኣብ ቀጽሪ ማርያም ጽዮን ተራኸቡ እሞ ዓቢ ዋዕላ ኣቃንዑ እቲ ዋዕላ ብጸሎት ምስ ተጀመረ ሓሳብ በኣንስቲ ስለ ተበገሰ እቲ ዕድል ፈለማ ነንስቲ ተዋህበ ብወከልተን ገቢረን ድማ ከም ዝበላ ቆልዑትናን ነብስናን ክንጭወ ሰውኡትና ክሕረዱ ጥሪትና ክዝመቱ በኣራዊት ክብልዑ ተባታቲና ነብር ስለ ዘለና ጸላእትና መጣን ገጢምና ክንስዕር ክንምክት ኩላትና ኣብ ሓደ ተኣኪብና ዓዲ ሰሪሕና ብሓባር ነበር ዝብል ብሱል ሓሳባት ኣብ ባይቶ ዓዲ ፍሰሳ በዚ ዝቐረበ ሓሳባት ድማ ንሓደ መዓልቲ ዝኣክል ኣኼባ ተኻየደ ብደቂቕ ብምዝታይ ድማ ኣብ መወዳእታ በታ ኣንስቶም ዘቕረቡ ሓሳባት ተሰማምዑ ብሓደ ስሙር ድምፂ ድማ ኣጽደቕዎ ወንሰንቲ ሰብኡት ስለ ዝነበሩ ነዚ በንስቲ ዝቐረበ ሓሳባት ተቐቢሎና የለና በሉ ካብ ነብሱ ወከፍ ገዛ ማለት ካብ ገዛ ሰንሰራ ገዛ ጎረቶም ገዛ ስምዕን ገዛ ሸለለን ተቃዋሚ ናይ ሓባር ዓዲ ስም ንምውፃእ ሽማግለታት ተመርፁ እቶም ሽማግለታት ብዓንደ ርእሱ ተሓሳባ በንስቶም ዝቐረበ ሓሳብ ስለ ዝኾነ ንናይ ሓባር ዓወትን መታን መዘከርታ ክኸውን ሓንሳብ ሰሚሩልና ንዓና እውን ስለ ዘስምራልና ነቶም ትቃወማ ናይ ሓባር ዓዲ በትን ዘንቆልዑ ሓሳባት 4 ገዛ ስለ ዝመስረታ 4 ስመራ ኢልና ንፀዋዕያ ስለ ዝበሉ ባይቶ ብጣቂዒትን ዕልታን ተቐቢሎም ከምቲ ልሙድ ዋዕለኦም ብጸሎት ተዛዘዘ እቲ ዋዕላ ኣብ ቤተ ክርስቲያን ሕዳር ጽዮን ስለ ተገብረ ወትሩ ሕዳር ጽዮን ከም ምቋም 4 ስመራ ስለ ተቁጸር ከም ዓመ በዓል ክትበዓል ጀመረት ክሳብ ሎሚ ዳርጋ ናይ ምልእቲ ስመራ ንግደት ኮይና ዘላ ሕዳር ጽዮን ካብ ቀደሙን ክትበዓል ስጀመረት እዩ እተን 4 ገዛ ኣብ ሓደ ምስ ተጠርነፉ ለይቲ ብለይቲ ደረቶም ብዝፈልጡ ዋርድያታት ብኻደረ ብምውፃእ ዓዶም ይሕልው ነበሩ
أتوم ليت درتهم نفس وقفهم جوجبهم حزم صلاخي ودقهم زحلو يوم مقلل لصلاين تريقهم حاوب مولعنتهم كالوت ليت درارهم يحبروا ويا بدمص ينغرو ملت عديغانا صلاخي قربا دلوت يغبرو مو صلاء ነገር ከም ቀደሙ ዘሎ መሲልዎ ምስመፀ عد ملئت البيات صنيحا تربرب ياتبلهم ነበረት በዚህ ድማ ዓዶም ተሐፍረ بسلام بحبار كنبرو جمرو بزدم ما اسمرات تبل سموتيا مصوعت رئيس ختمانا خونا ابو شاول رئيس ختما اسمرايا كما يلوز اسم زطبقه ابو شاول مني بمبال قرب نمصو ابو شاول ترينا ابو شاول من مخانو نمردا يكال ابو شاول هلم زبل برخا دور كم زنبره انسا زغدا ماليا زينبروم كم زنبرو مجزات تاريخ يحبرو أبو شاول كابتم زفرح مرورات 4 اسمرا 5 نبرت اتبوتا بجنبار أبو عمتس يصوع كم زنبره تاريخ نجر أبو شاول ويدما جنبار أبو عوطون بوتا حرشان موعل إنساتاتن كم زنبره أبو شاول أتوه صحدن عجامن استلمده دور كم زنبره عبيت عد 4 اسمرا يزنتو قدم مئتاو مجزات طاليان حدا خنتيبا دستا زبحالو شمنيا نقال دقيات هايلو تولد مدهن بعلت بيتهم تصعزقا ويزورطو تمرعهم حيزهم منكاب تصعزقا نابقن برع أبو عوص امسيهم سفرو نخنتيبا دستا تخطيلهم عقايتو خنتيبا دستا زنوبرو حدا أبو إنقده زبحالو تقراواي بعل أقصو مسكنتيبا دستا أبقن بر أبو عوص سفرو ጎጆ ቦይ እንግዳ አበረኻ ቦታ ዝሕጅ ብጭርሕ ትፍለጥ ደላት ዶኪና ዝነበረት ዝኾነ ሰብ ካብ ማዕዶ ይርአ ነበረ ንጎጆ ቦይ እንግዳ አቦይ እንግዳ ሓደ ሃመር ፈረስ አቦ ሻውል ዝበሃል ነበሩ አቦይ እንግዳ ክፍክሩን ከለው አነ ደቦ ሻውል ይብሉ ስለዝነበሩ እቶም ዝሓለፉ ሰባት ነቶም ዝፈልጥዎም በዚ ዘማሪኦም አነ ባ ሻውል ደይሎም ምፍካሮም ነቲ ጎጆ ቦይ እንግዳ ገዛ ባ ሻውል በመባል ክጽውዕዎ ጀመሩ بزون ود خنزن دما جنبار أبو عوص إنها تحسست أبو شاول ذلسم إنها دمغت مسات كساب ليت لهم دما أبو شاول إنها تبهله تزوعل زحقوس بالسرات نفكرتي تقرنيا فيلم أب صلام لبي أب رحينا تيفي تقريبات لكم هلا راون هيوات زحزلت حسبنا براس الدات بقبوء زاستبهالت فيلم فقري بوطري خفتن حلنا بنفسه فتوات كقفتن أبا فيلم أب صلام فتي قتلي خاديلو عين عوالك فوق أو رجال يكون كني لمسي كاسل تنكور لو هاتن كان عنان أبطر زغبات صح كانن تنقولن سحلتات كبله سسحن بدعن دميقه قولح أب فيلم صلام لبي بطباب تقليصن حوخة إيرترا وحوخة مخنياتو نهديتات انت متسيون هادك هتا سدات كانزا زيصويو مرات حسام نفقر خزريو متحصي عاويل كازي بكيو مردئن بالسراتن مانم زي صبيو جره لبي لداتو خرحو قبار اكيك سرح سرحو اتبقرهو اتبقرحو من قدوم كمرصونا هيوت مرچا هيوت بعلا خا كترات عم بعچا سمش اوكي ني ابرويد بني فاكتست انا كمان اكلن نسخوكو حلمي سريع كي خينا حاطر الدرب خيا يا اخي كم تمودا متنسع كم تطلمت امنت كم تشكان حاليو كم تمفللاي من رخاب كم زلا أبا فيلم أب صلام لبي بزقبا تنصباري قلو كن محرم كن قتلن كم نخي أبا حقوتاتكي كازن تولكي قاح يلوم قاح تبليغ فيلم أب صلام لبي مكرا تواسعت هاقرنا أساتفا بتعذبتا أدنا أوتا تريفالا نزا فيلم كتريوا مستداليو www.rahenatv.com لكم كترخبوا تخوليكم نتبونا هناطر إيتو لباوي مسغانا نقرب
فحم الله فحم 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 بعل فحم أديتات من مستاي قريب كنوا ديهم مسبار له خنز سما ما اعترى على عنا بلا زي شجر فحم دار كيت عسى تعساني كيتي سبيتي تقمن فحم الله فحم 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 انت زي كون انت تقبر ابز حدش موال تشحن حسنا حدن كابز فريو فيلمتات حاجرنا بقراربا ببقعة كياينا بقوم نجر حزل ملأتا بسموياس الدنيا تستمسكنت استمسكر الله وانا ويكفي بعل فحم ابز حاطير وان ما طبت عذبتين مروي ابراهيم تيفي قربلكم يا ريخمكم تعبوا دما طرطر يلبو بعل فحم ابراهيم تيفي ابقربا متناز بهال ነገር የለም ከብት خريق صخيو صحراي تسمع كنا قلتيكم ودو باباهم يفوتوني سورة يزكفنا قبونا أنا حتى أجزاء مزيخس سكت أفر تولي واصل للتاريخي سيبل بولشيت فحم الله فحم بفلاي نفس الصورات أبجي زحرس زي داخل اتبع فحم شقم قدوتن صادي احنا قرني خما أبي ودكن بزح زي بربره مشتري زو أمر أحم السبعة كترك أصلا زي حفركاس كيت أنس فرح كمال دي زباري تلبسني زعابة النكبايا حوشي بتفل حلقوس يروي وتاي بلبي أزفت وكي قاب حقفي منزع زوستك سبيل كأبها للي عزف فرعيها حارة يبلسنا بابا سراغي كرهنت كسبتنا يحق بعتي بيتي زغبرك بطعم إيتها ياخذ الله بحنت وانجل كل التعوف مالتي تنقل مسلينت فح وزت وترو مسانا كم وزيدو دما نعين نعخن زقرارب ويزاسر فقري يخون ربحا يله أكل بربحا انكركس أيكون أنت فقلق جزاك أنت ليه مقابر كوناي سنوني لبي ببالات انكعور كل جزء عنك فات فقري بجنزب كشنشان ريو بشمالي منبر الجزا تكال انت تقبل لي تنفاذ بشرمات انكقزف كيف أنتم قولن انكنقس هو تن دلاي فقري كفقري زهر مغنياتو زينا كامل لاي ناتكاس البس فحم لكم فحم بعل فحم ورقات شقات فحم عميلنا إذا شقات فحمي شقات فحم انت قباري شقات فحم افتح الله انا دا كان فحم شقات حليف انت يزغلوا لنا ابقربا ابراهينا تيفي من إلن اخر يا دخي إلن راق عرب ويس إلن ما يجوت شقات فحم اي تقسن خرخ بالك دراسي الأمين عليموس أو هذا فيلم دسيت بينه عليموس فيلم برودكشن أبو شاول دحر قرب بزحات سبات كسفروا جمرو بفلاي كم مجزات تليان جمير كابو زحات سبات أبو شاول كسفروا جمرو أب كباب مسجدنا أبو شاول وحدات تجربة يوم تقمطوا نجرحون عد خبد ناتبه ليسو وانبرو عد خبد مالتهم دما بتجرنيا عد براخ ويدما برخ عد مالتي زوم تجري كاب سحل زموتيو ساهو بلين تجرنيا وزته أبو شاول بحد خنبرو جمرو نبرت باشاول حبراويان سلز نبرو أبو شاول قصوم استقبره ببينو عينت بهلن لمدن يستوعل نبر أبو شاول كما قمامت أنا يبوتا بوزو حسقان شغراغورن نبره قاشان تقوينو أبو شاول كتاتوك وصنا يخلاي نبره تمليسون ابتزلو بوتا خلل كبليزو شغورتاتن أبو شاولاتن ذي يفلط اكو بهل نبره مسممصات عليان زتفالالي بحرق طري جمرت أبو شاول بوتان داسواتاتن سخراماتن دما قونت مبزحتو ودبات كفارماچ حماسينا بابا شاول كنقاسقس يفقودو ስለዝነበረ ናይ ወደባት ቀንድና ብሩኡ ዘሰላሰለ አባ ሻውል ነበር አባ ሻውል ብዙሓት ዘም ማሕድርዋ ዝነበራት ሰባት ይሕልፋ ናይ መጀመርታ ማሕዲራ ከንቲባ ደስታ ጥልያን ምስ መጹ እዋን ከንቲባ ደስታ ከም ማሕዳሪያ አባ ሻውል ሸመሞ
ሸመኛታት ግንባራ ኣባ ዓውፅ ወይ ድማ ኣባ ሻውል ብዙሓት እዮም ነይሮም እስከ ዝርዝር ዞም ስዕቡ ኣመሓደርትን ሸመኛታትን ኣባ ሻውል ወይ ግንባር ኣባ ዓውፅ ንርአይ ቁጥር 1 ከንቲባ ደስታ ቁጥር 2 ደጊያት በያነ በራኺ ቁጥር 3 ኣዝማች ካሕሱ ምልክያስ ቁጥር 4 ፍተውራር ባህታ ሰመረት ቁጥር 5 ኣዝማች ሃብተ ስላሴ ገብረዝጊ ዳሓር ደጊያት ዝኾኑ ቁጥር 6 ብላታ ደምሳስ ወልደ ሚካኤል ቁጥር 7 ባሻይ ተኽላይ ወልደ ሚካኤል ቁጥር 8 ኣረፋይነ ጻድቃ ጻዕዳ ክርስቲያን ዝነበሩ እቶም ቀደመኛ መሸኛታት ከንቲባ ደስታ በጥልያን ምስተሸሙ ኣቦይ እንግዳ ሓሊፎም ይዕቀዩ ስለ ዝነበሩ ኣቐዲሞም ጥልያን ምስተወሰኣቱ ዓስከር ጥልያን ስለ ዝኾኑ ከንቲባ ደስታ ከም ሽመኛ ኣባ ሻውል ምስተረቑሑ ኣቦይ እንግዳ ብፅሬት ፍሉጥ ስለ ዝነበሩ ናይ ኣባ ሻውል ናይ ፅሬት ተቆጻጻራይ ዝብል ሽመት ተዋህቦ ንግሆን ምሸትን ነቲ ኣብ ኣባ ሻውል ዝነበረ ህዝቢ ብፅሬት እናተቆጻጸሩ ረስሑ ንዝጸንሐ ኣብ ደጋታት ንነበርት እናቆጽዑ ብፍላይ ነተን ኣመንዝራታት ዝነበራ ቦታ ብጥብቂ ይከታተልዎን ስለ ዝነበሩ ቁሩብ ጸርጸር ክብላ ጀመረ ብተሓሕዛ ኣቦይ እንግዳ ጥልያን ስለ ዝሸመሞም ናይ ፅራይን ተቆጻጻራ ኢሉ እተን ኣመንዝራታት ይኹና ዋለቶም ካልኦት ነበርቲ ብጥብቂ ቁጽጽር ኣቦይ እንግዳ ሕለቶም ስለ ዝመልቁ ሕጅዶ ኮይኑዋ ወይ ሰኣና ዓርበ ረቡዕ ኾንካ ሓደ እምኒ ብምባል ኣሽሙር እናተዛረቡ ነቦይ እንግዳ ይሽምጥጥዎም ነበሩ ጥልያን ከኣትውን ከሎ ብባፃ ዓቢሎም ብነፋሲ ተዓርበ ረቡዕ ስለ ዝደየቡ እቲ ህዝቢ ጥልያን እናደየበን ከሎ ሓደ እምኒ ደርቢና ነርና እንተንኸውን ካብኡ ተጨፍሊቆም ተረፉሞ ንበዓል ኣቦይ እንግዳ ሊኢኹ ጽሬዶ እንታይዶ በይዶስ ኣይምበለናን ኣይምተኸኸናን ንምባል በቲ ኮይን በቲ ዋላ እኳ ጥብቂ ተቆጻጻራይ ናይ ጽሬት እንተነበሩ ኣቦይ እንግዳ ግጥምን ጥዑም ዘረባን ይኽተሉ ስለ ዝነበሩ በቶም ነበርቲ ኣባ ሻውል ኣዝዮም ፍቱው ነበሩ ኣቦይ እንግዳ ጋና ወላይ ፍቱው ይነበሩ ዝፈሰሰ ረሳሓት ማይ እትጉሑፍ ጓሓፍ ሰተት የብሉ ኣይነበሩ መቕጻዕቲ ብርእሲ መቕጻዕቲ ብምውሳኽ ነባ ሻውል ሰጥ ለበጥ ኣበልዋ ዕዝምዝም ናይ ጾመቕቲ ስዋን ኣመንዝራታትን ከይዓጀቦም ብጽሬትን ማሕ ክትብል ገበርዋ ነባ ሻውል ኣቦይ እንግዳ ድማ ብስርሖም ኣዝዮም ጥንቆቕ ነበሩ ንሓንቲ መዓልቲ እውን ትኹን ሽመኛ ኣባ ሻውል ከገልግሉ ስለ ዝመረጽዎም ውላድ ዳኛ ኮይኖም ኣብ ኣባ ሻውል ኣብ በሪኽ ሓንቲ ኣጉዶ ሰሪሖም የገልግሉ ከም ዝነበሩ ሻውል ይብሉ ስለ ዝነበሩ ብኣባ ሻውል ኣዝዮም ትፈልጡ ኣባ ሻውል ዝብል ስም ድማ እንሆ ከም ቀንዲ መፀውዒ ግንባር ኣባ ዓውፅ ኾነ ኣባ ሻውል ዋላ ትምህርቲ ብዘይነበረሉ እዋን በቲ ዝነበረ በበይኑ ሕብሪ ዝነበሮም ነበርታ ብሓቂ ቤት ትምህርቲ ምንባራ ነበርታ ይዛረቡ ሻውል ቦታ ድኸያ ቦታ ፍቕሪ ቦታ ሓወይ ምባሃል ቦታ ምትሕልላይ ቦታ ምትሕጋዝ ወዘተ ብምባል እዮም ሰፈርታ ዝገልጽዋ ብሓቂ ድማ ኸም እያ ሓደ ወዲ ኣባ ሻውል ክምርዖ ይኹን ክመውትን ከሎ ነበርቲ ኣባ ሻውል መርዖምን ቀብሮምን ብሓንሳብ እዮም ዘሕልፎ ኣብ መደምደምታ ኣባ ሻውል መኒኑ ዝብል ሃመር ፈረስ ወይ ቀይሕ ፈረስ ኣቦይ እንግዳ ዝነበረ እሞ ሽም ኣቦ ሻውልሲ ብስም ፈረስ ዝጽዋዕ እዩ ወድሓንኩ ገለ ድርፍታት ኣባ ሻውል እንተሪእና ሻውለይ መለይ ከይልእኸል ክመጽእ ባዕለይ ሻውለይ መለይ ኣለኹል ክባዕለይ ኣባ ሻውል ዝባን ጨርሒ ተወሊዓ ወርሒ ንሰዓት 8:20 ጎደል ተጸበይን ነምበር ወዘተና ተባህለ ክድረፈላ ጀመረት ንኣንጎሎታት ኣባ ሻውልን ኣሽጎራጉር ምዃን ንምግላጽውን ደርፍታት ተደሪፍ እዩ መንገዲ ሻውለይ ኣንጎሎ ኣነስ እንድዕለይ ብድሕሪኽ ዝኾኖ ንለውሃት ዝምልከት እንተደርፈ ደርፍ ድማ ሻውለይ ጋብኽ እንዲ ጨርሒ ሻውለይ ጎበኽ እንዲ ጨርሒ ድኻ ምስ ጸበቦ ንመሬት ተውግሒ ማሙቐይ እንዲኺ ኸቦርታ ክዳነይ ዕቑባ ሓቲተ ናባኺ መኒነ እናተባህለ ተደሪፍላይ ተዘይምላይ ፈረስ ኣቦይ እንግዳ ኣብ ትሕቲ ፀሓይ ኣስመራ ኣዝዩ ድሙቕን ተዘካርን ምዃን እነሆ መፀውዕ ዛህብብቲ ገዛውቲ ኣባ ሻውል ኮይኑ ኣሎ ኣብ ትሕቲ ፀሓይ ኣስመራ ኣቦ ሻውል መን እዩ ጸሓፊ ኤፍሬም ካሕሳይ ወዲ ኳዳ ካብ ኳዳ ኳዲኖ ዝተወስደ ጽሑፍ ኣብ ትሕቲ ፀሓይ ኣስመራ